ከምዛ ትሪኣና ዘለኻ ፅቡቕ ኢና ዘለና። ተረዲኻኒ? ኩሉ ሰላም እዩ። እንታይ ኣሎ መሲልካ፣ ውሑዳት ሰብ ፍሉይ ረብሓ ካልእ ዕላማ ካልእ ፖለቲካ ክሰርሑ ዝደልዩ ፖለቲከኛታት ኢና በሃልቲ፣ ነዚ ሕብረተሰብ ነዚ መንእሰይ ኣብ እስራኤል ዝነበረ ኣታሕደጉ፣ እዚ ዝኸይድ ዘሎ ፖለቲካ ኣየርብሓናን እዩ፣ እዚ ዝኸይድ ዘሎ ፖለቲካ ፅባሕ ንግሆ ኣብ ሞት ከብፅሓና ክእል ኢልና ሓቢርና። ተረዲኻኒ? ኖ ኣይሰምዑናን። ነዚ መንእሰይ ንክባላዕ ንክቃተል ገይሮሞ ማለት እዩ። ናይዚ ውፅኢት ከዓ ሕጂ ንየለካ እቲ መፍትሕ ናይዚ ሰላም እዚ ኣብ ብርጌድ ንሓመዱ እዩ ዘሎ። ኣብ እስራኤል ዘሎ ብርጌድ ንሓመዱ መፍትሕ ኣብ ኢዱ ኣሎ። ሕጂ ኣነ ክዕረቕ ኣይደልን እየ፣ ኩናት ጥራይ ደመልክዓለይ ክንቃተል ኢና ዝብል ዘሎ ናይ ብርጌድ ንሓመዱ ኣፈኛታት እዮም። ንሰላም ዝበሃል ኣይንሰርሕን ኢና። ሕጂ ኣብ ባይታ ክንወርድ ስለ ዘይንኽእል ጥራይ ኣብዚ ዘሎ መንእሰይ ከመይ ጌርና ነሰንክሎ፣ ከመይ ጌርና ገለ ንገብሮ እዩ። እንታይ ፀገምኩም ኢሎም ኣብ ዝተሓተትሉ፣ ናብ ናይ ሰላም መገዲ ኣብ ዝተኸየደሉ መገዲ ዘሎ ኣብ ኩሉ ስለ ዘሎ ከም ሰብ፣ እቲ ቅድሚ ኩነት ኣቐሚጦሞ ዘለዉ ብርጌድ ንሓመዱ ከምዚ ይመስል። ኤርትራዊ ሃገራዊ በዓል በዓል ናፅነት ከይክበር፣ መዓልቲ ስዋኣት ከይክበር፣ 1 መስከረም ከይክበር፣ 8 መጋቢት ከይክበር፣ እዚ ናይቲ መንግስቲ ዝኾነ ዓይነት ወይ ከዓ ናይቲ ሃገር ዝኾነ ዓይነት ሃገራዊ በዓላት ከይክበር እዩ ዝብል ተቐሚጡ ዘሎ ማለት እዩ ከም ነጥቢ። ነዚ ተገይርኩም ንሕና ምሳኹም ሰላም ክንገብር ኢና። ሓደ እዚ እቲ ቀዳማይ ቅድመ ኩነት ዘቐመጥዎ እዩ። እቲ ካልኣይ ቅድመ ኩነት ከዓ ነቲ ኣብዚ ዘሎ ወዲ ደቂ ሓደ ልቢ ዝበሃሉ ሃገራውያን ደው ኢሎም ምእንቲ ዓዶምን ህዝቦምን ዋጋ ዝኸፍሉ ዘለዉ መንእሰያት ከዓ ፋሕ ኢሎም ወይ ኣብ ብርጌድ ንሓመዱ ይጥርነፉ ወይ ፋሕ ኢሎም ተቃወምቲ ምዃኖም ኣንጻር እዚ መንግስቲ ምዃኖም መግለፂ የውፅኡ፣ ሜድያ ወፂኦም። እዞም ሰባት መን እዮም? ትሕቶ መፂኡ። እዞም ሰባት መን እዮም እዩ ዝብል ሕቶ ይመፂኡ። እዞም ሰባት ተራ ሰባት በቃ ትማሊ ሓፍቶም እንዳተቐጥቀጠት ከላ ሓፍቶም እንዳተዓመፀት ኣብ ቅድሚኦም ኣብ ሲና፣ ርእሶም ኣድኒኖም ዝመፁ ብክልተ ዓረብ እንዳተጨፍጨፉ ማዓኮር ማዓኮሮም እንዳተቆልጡ ዝመፁ እዮም። ማዓኮር ማዓኮሮም ለካ ኣብ እስራኤል ገንዘቦም ተሓዲጎም ኣስራሒኦም ናይ 4-5 ዓመት ሕዲግዎም ፀፊዑ ዝሰደዶም ስቕ ኢሎም ዝኸዱ እዮም። እንታይ ዳ ይፀገሞም ኣብ ልዕሊ ሓዎም ዘቃትሎም እንተልካ ኣብ ልዕሊ ኣሕዋቶም ጀጋኑ እዮም። ኣብ ልዕሊ ፀላእቶም ንዕኦም ዝብድልዎም ግን ወኻሩ እዮም። ስለዚ ኣነ ንዓይ ዝርዳእኒ ሰብኣይ ናይ ብሓቂ ፖለቲካ ይሰርሕ ኣሎ ኢለ ዝኣምነሉ እንተሊኒ ኣብ ባይታ ወሪዱ ኣብ ውሽጢ ዓዲ ኤርትራ ኣትዩ ፖለቲካዊ ፀገሙ ብግቡእ ዘቐምጥ ኤርትራዊ ጥራይ ንዓይ ኤርትራዊ። በቃ ብሓደ ኣብ ቶሪኖ ዝውዕል ነበረ በጋሚንዶ ጆን ብላክ ተመሪሐ ኢልካ ብሓደ ወላ ሓንቲ ኣእምሮን ኣተሓሳስባን ፖለቲካ ክርድኦ ዘይክእል እንግሊሽ ክዛረብ ዘይክእል ሰብ ኣፊሉ ሊደር ክኸውን ዘይክእል ናይ ህዝቢ ኤርትራ ኣምፂኻ ብናይ ሱፐርማርኬት ሓለውቲ ጋርድ ጌርካ ስለ ዘኽበብካዮ ድሕሪ እዚ ንህዝቢ በቃ ጠርኒፉሎ ንመንእሰይ ንክበሃል ከዓ ኣብ መወዳእታ ከዓ እንታይ እቲ ናቱ ሚንቺ ወይ ከዓ እቲ ናቱ ሚሽን እንታይ እዩ ኢልካ ከተቕርቦ ተደሊኻ ወላ ሓደ ዝሕብረካ የለን። ኣብ መወዳእታ ግን እንታይ እዩ ነቲ ብርጌድ ንሓመዱ ክጥርንፎ ኣቦ ወንበር ናቱ ክኸውን እዩ ዝለ ዝበሃል እቲ ግሎባሊ ማለት እዩ። ኣብዚ ግን ሓደ ነጥቢ ዝተቐመጠ ብርጌድ ንሓመዱ ዕላማ የብሉ፣ ራእይ የብሉ፣ ማኒፌስቶ የብሉ፣ ሓሳብ የብሉ። በቃ ታርጌቱ ከመይ ጌርካ ሰብ ትቐትል ጥራይ። ስለዚ እዚ ስለ ዝኾነ ዝተሳዕረ እዩ፣ ከጀመረ ዝተሳዕረ እዩ። ስለዚ ንሕና እንታይ እዩ ዘድልየና ከም ሕብረተሰብ ኢና ነቐምጦ ሕጂ ለባማት እንተኾይንና ማለት እዩ። ኣብዚኣ ንሕና ከም ሕብረተሰብ ኣብዚኣ ሳሚ ሓወይ እቶም ብሪጌድ ንሓመዱ ኦልሬዲ ሃማን ተዳሂሞም እዮም። በዓል ጆን ብላክ ሕጂ ዓበይቲ ሓለፍቲ ዝነበሩ ተኣሲሮም፣ ከምኡ ድማ ብዙሓት መንእሰያት ኣብ ጀርመን እዚ ናይ ሽቱትጋርት ናይ ጊሰን ተሳተፉ ኣነ ኣብ ጀርመን ብዓብዩ ስለ ዘለኹ 3 ዓመትን 9 ወርሒ ዝተፈረደሉ ሓደ ሓውና ተኣሲሩ፣ ሓደ 3 ዓመትን 3 ወርሒ ንበዝሑ ኣለዉ። እቲ መስዋእቲ በዛሕ ኣሎ። እቲ መንእሰይ ሃማን እናነቅሐ ኸይድ ኣሎ። ብዙሕ መንእሰይ ሃማን ኣሎ ኣነ ዝፈልጦ ኢዱ ዝሰሓበ ናብ ስራሕ ናብ ትምህርቲ ዝተመለሰ ናብ ሓዳሩ፣ ናብ ህይወቱ። ሕጂ ኩሉ ኣይኮነን ጠፊኡ ዘሎ እኮ። ሕጂ ጽቡቕ ትዛረብ ኣለኻ፣ እቲ ሓቅታት ትነግር ኣለኻ። ከምኡ ድማ እቲ ናይ ወዲ ወርቁን ናይ መን እዩ ሽሙ ወዲ ሓጎስ ዝነበረ ኣብኡ መን እዮም እቶም ቀተልቲ? ሓድሽ ኢንፎርሜሽን ኣሎ ዶ ብዛዕባ እዚ ነገራት? ኣብኡ ስኻ ቁሩብ ሓሳብ ምሃብካ። Thank you። ይቕሬታ ግበረለይ፣ እዚ ጉዳይ ሕግን ንሕግን ስለ ዝምልከት ኣነ ኣብ ዝወደቑን ዝሞቱን ኣሕዋትና መንግስተ ሰማይ ይዋርሶም ኢለ ጥራይ ደው ዘብሎ። ስለምንታይ ስርሐይ ኣይኮነን። ስለምንታይ ቁስሊ እቶም ኣነ ክነግረካ ነዞም ኣብዚ ዘለዉ ዝሞቱ ዘለዉ ኣሕዋትና እዚ ዋጋ ዝኸፍሎ ዘሎ ብርጌድ ንሓመዱ እንዳበለ ዓይኑ ዝነቁር ዝመውት ገለ ዘሎ ነዲኡን ነቡኡን እዩ ዝኸስሩ ዘሎ። ራእዮም እቶም ትማሊ ፕሮፋይል ናይዚ ሰብ ገይሮም ዝነበሩ ሎሚ ትረኽቦም ዲኻ? ኣይትረኽቦም ዲኻ። ስለምንታይ ኣኻ ትረኽቦም ተልካኒ እንታይ እዮም ኮይንዎም ንዕኦም? ዝተሓምም እትፅለል ኣዲኡ ወይ ሓፍቱ ጥራሕ። ብሓቢኡ እቶም ናቱ ቤተሰብ ካልእ ጉዳይ ይኮነ። ስለዚ እዚ ህዝቢ እዚ፣ እዚ መንእሰይ እዚ ጎሪዑ ከመይ ገይረ ይመሃር፣ ከመይ ገይረ ይወልድ፣ ከመይ ገይረ ህይወተይ የመሓድር፣ ከመይ ገይረ ደረጃ ትምህርተይ የማዕብል፣ ከመይ ገይረ ቋንቋ እዛ ኣነ ዝነብረላ ዘለኹ ዓዲ ንዓ ናይቲ ሃገር ቋንቋ ከመይ ገይረ የፅሪ፣ ከመይ ገይረ ናብ ዝለዓል ደረጃ ይበፅሕ፣ እንታይ እዩ እቲ ፖለቲካ ኤርትራ፣ ህዝቢ ኤርትራ እንታይ እዩ ዝመስል? ንሕና እኮ ንህዝቢ ኤርትራ ከይፈለጥናዮ እኳ ንህዝቢ ኤርትራ ነቒፍናዮ። ህዝቢ ኤርትራ እንታይ ይደሊ ምዃኑ ከይፈለጥናስ ንህዝቢ ኤርትራ ነቒፍናዮ። ህዝቢ ኤርትራ ብስምዒት ዘይከይድ ህዝቢ እዩ። ተሪር ህዝቢ እዩ። ሓያል ህዝቢ እዩ። ከም ህዝቢ ኤርትራ ኣብዛ ዓለም እዚ ደሊኻ ኣይርከብን። መምህር እዩ። ንጸላኢኡ ነቲ ትማሊ ዝቆትሎ፣ ትማሊ ዝሓረዶ፣ ትማሊ ዝጸረፎ ምሂሩ ኣንቂሑ ይዕጢቑ ንሃገርን ንህዝብን ዝኸውን ሰብ ገይሩ እዩ ዝፈጥሮ። በዞም ኣብዚ ዘለዉ ውሑዳት እፍሊ ተረፍ መረፍ ኣተዓብያ ዝበደሎም ንህዝቢ ኤርትራ ኣይንወክሎ። ኣንሕና ኣይንውክሎን ኢና ንህዝቢ ኤርትራ። ንህዝቢ ኤርትራ ዝውክሎ እቲ ናይ ህዝቢ ኤርትራ ስነ ሓሳብን ስነ ልቦናን ዝለበሰ ጥራይ። ንሒን ተወፋይነትን ዝፈልጥ፣ ጠምዩ ከሎ ጸጊበ ዝብል፣ ተሸጊሩ ከሎ ጽቡቕ ኣለኹ ዝብል፣ ንሎሚ ሕማቕ ንጽባሕ ራህዋ ከም ዘሎ ዝርድኦ፣ ዕረ እንታይ ምዃኑ ትርጉሙ ዝርድኦ፣ ጽምኢ እንታይ ምዃኑ ትርጉሙ ዝርድኦ፣ መከራ ሽግር ዝተረድኦ ኣንበሳ ወደባት ኤርትራዊ ጥራይ እዩ ንኤርትራ እንታይ ምዃና ገሊጹ ሃገሩ ከድሕን ዝኽእል። ናይ ፖለቲካ ጸገም ክህልወና ክእል እዩ፣ ኣብ ኤርትራ ሽግራት ክህሉ ክእል እዩ፣ ግን መፍትሕ ኣብ ኢድና እምበር ኣብ ካልኦት ሃገራት ክንደልዮ ንኽእል ኢና። ርኢናዮ ኣለና ኤሮጳ፣ ርኢናዮ ኣለና እስራኤል፣ ርኢናዮ ኣለና ኣሜሪካ። እንታይ ደኣ እዩ መፍትሒ ደኣ እንታይ እዩ? መፍትሒ ኣብ ኢድና እዩ ዘሎ። መፍትሒ ኸዓ ንሕና ናይ ብሓቂ ለውጢ ንደሊ ተኾይና፣ ትማሊ ኣነ ሳሙኤል ሃይለ ረዓዶም ብረት ደርብየ እየ መፂአ። ብፆተይ ደርብየ እየ መፂአ። ንብፆተይ ነቶም ትማሊ ዝደርበኽዎም ጀጋኑ ወተሃደራት ኤርትራ ንዖም ፀሪፈ እየ። ክንዶም ደይሰራሕኹ ንዖም ብረቶም ደርብየሎም ከይደ። ሃገር ክንዲ ዝሕሉ ተገምጢለ ንዖም ክዋራዝየሎም ክፀርፎም ጀሚረ። ዳሕራይ ግን ሕልና ናይ ገዛእ ርእሱ መቕፃዕቲ ኣለዎ። ስለዚ መን ስዒርኒ ንዓይ? ሰራዊት ኤርትራ። መን ስዒርኒ ንዓይ? ህዝቢ ኤርትራ። መን ስዒርኒ ንዓይ? ኣነ ኣብ ጌጋ መገዲ ከም ዝነበርኩ ተረዲእኒ ማለት እዩ። ኣየናይ እቲ ቅኑዕ መገዲ? እቲ ሃገራዊ ስምዒት፣ ሃገራዊ ዕብየት እዩ። ስለዚ ንዓይ ዘርብሓኒ ስፍሓት ሓንጎለይ ምስ ዝዕቢ ጥራይ። ምን ተጸቢበኸ እዛ ትሪኣ ዘለኻ ሽግር እያ ትኸውን። ወይ በውራጃ ኣነ ወዲ ሓማሴን እየ ክብል እየ፣ ወይ ወዲ ኣከለ እንዳበልኩ ሸለል ክብል ክውዕል እየ ማለት እዩ። እዚ ከርባሕ ድዩ? ኣይኮነን። እታ ሃገር ኣከለ ካብ ጫፍ ናብ ጫፍ ኣብ ኣከለ ዝቕመጥ ዝኾነ ኤርትራዊ ካብ ጫፍ ናብ ጫፍ መሬት ዓደቦ እዩ። ኣብ ሰራየ ዝቕመጥ ከምኡ ካብ ጫፍ ናብ ጫፍ መሬት ዓደቦ እዩ ኢሉ ክኣምን ክኽእል ኣለዎ ሰንሒቱ ክባርካ። ኦኬ፣ ኣብዛ ክሓተካ ብታሕቲ ሳሙኤል ሓንቲ ኮመንት ኣቱላ። ደይ ምጽባብ። ሳሙኤል ሓወይ፣ ኣብ እስራኤል ዘለዉ ደቂ ሓደ ልቢ ሃገራውያን የሕጽራ ብልለይ እሞ እንዳኸድኩ እየ። እወ፣ ቅሬታ እዛ መጨረሻ እዛ መልሳ፣ እሳ ሃገራዊ መንፈስ ሒዝካ ኸይድ ስለ ዘለኻ፣ ኣብ እስራኤል ዘለዉ ደቂ ሓደ ልቢ ሃገራውያን ኣይኮኑን፣ ኣውረጃውያን ሃገረ ሓማሴን ዝብሉ ግሩፕ እዮም። ኣብዚኣ እንታይ ትብል? እዚኣ ማን ትስማዕ እያ እዚኣ ዛረባ። ሕጂ እዞም ሓደ ልቢ ንሓደ ኤርትራ እዮም ዝሓስቡ። ደቂ ኣከለ ኣለዉ እኮ ኣብኡ ውሽጢ ኣለዉ ዶ? ደቂ ሰራየ ኣለዉ ዶ? ኩላ ኤርትራ እያ ዘላ ኣብኡ ወይ ኣውረጃውያን እዮም ሰው ንባዕሎም? Thank you። ሳቡ ስለ ዘላ ብዓቢ። ሓሳብ። ጽቡቕ ሓሳብ። እንታይ ክብለካ ይደሊ? መጀመርያ እዞም ደቂ ሓደ ልቢ ዝበሃሉ መጀመርያ ኤርትራዊ ምትእኽኻብ መንእሰያት እዮም። ክቃወሙ ወይ ንክድግፉ ኣይኮኑን ተኣኪቦም። ነብሶም ክከላኸሉ ዝተኣከቡ መንእስያት እዮም። ደቀባት ኤርትራውያን፣ ደቂ ኣከለ ጉዛይ ኣለውዎም፣ ደቂ ሰራየ ኣለውዎም። ሰንሒት ባርካ ኣብዚ ደንበ ቃልሲ የለን። ኣብኦም ግን ብዙሓት ደቂ ትግረ ኣለውዎም፣ ደቂ ሳሆ ኣለውዎም፣ ደቂ ገለ ኣለውዎም፣ ብዙሓት ኣለውዎም። ክገርመካ ኣብዚ ደቂ ሓደ ልቢ ዘሎ ስኒትን ምክብባርን ሃገራዊ ስምዒትን ማእለያ የብሉ። ክገርመካ ኣብዚ ደገ ተዝወፁ ነይሮም ካብኦም ዝዛረቡ ሓደ ሓደ ምፅኤልኩም ነይረ። ሪኢኹም ኢኹም ፖለቲካ ከመይ ገይሮም ከም ትንትኑ። ንሕና ኣብ ቅድሚኦም ተምሃሮ ኢና ብለካ ኣለኹ። ንታሪክ ኤርትራ ከምዚ ገይሮም ዝፈልጡ ግን በቃ ከም ኣቦታቶም ሻዕብያ ሻዕብያ ምዃኖም ስለ ዘይተርፎም ስቕታ እዮም ዝመርፁ። ተበዲሎም ስቕ፣ ተዓሚፆም ስቕ፣ ተፀሪፎም ስቕ። እዚ ናይ ምንታይ፣ ናይ መን ባህሪ እዩ? ናይ ሻዕብያ ባህሪ እዩ። ስለዚ ናይ ብሓቂ ሻዕብያ ንሻዕብያ ዝመስል ናይ ኣቡኡ ዝወረሰ እንተልዩ እዚ ኣብ እስራኤል ዘሎ ሃገራዊ እዩ። ክብረቱ ዝሓለወ ሓዉ ንኸይቀትል እኳ እዩ ካብ ሸኾናቲ ብሓንቲ መዓልቲ ከይወፀ ኮፍ ኢሉ እንዳተቐትለ ስቕ ዝበለ። ሓንቲ መዓልቲ ካብ ሸኾናቲባ ወፂኡ ኣብ ተል ኣቢብ ከይዶም ወይ ኣብ እንዳባላጋን ከይዶም ሰብ ሃሪሞም ሰሚዕካ ትፈልጥ ዲኻ? ኣይትሰምዕና። ሰሚዕካ? ኩሉ ግዜ እቲ ባእሲ በይ ኣብ ሸኾናቲባ። ሸኾናቲባ መን እዮም ዝቕመጥሉ? ደቂ ሓደ ልቢ። ስለምንታይ እዮም ዝዕመፁ? ሃገራውያን ስለ ዝኾኑ። ተወዲኣ። ተወዲኣ። ሃገራውያን ስለ ዝኾኑ፣ ደቂ መሬት ስለ ዝኾኑ፣ እቶም ኦሪጂናል ደቀባት ናብ ዝብሎም ናብቲ ይብሎም፣ እቶም ኦሪጂናል ክሊር ኤርትራውያን እንተኾይኖም ኣብዚኦም ዘለዉ ድለይዎም ሕተትዎም። እሶም እዮም ብጣዕሚ ብሃገራዊ ስምዒቶም ስንጥቕ ዝበሉ መንእሰያት። ንዝኾነ ሓዎም ክቐትሉ ይደልዩ። ነዚ ኣጋጢሙ ዘሎ ብጣዕሚ ብጓሂ እዮም ዝርእዩ። ሓደ ሰብ ተጎዲኡ ብጣዕሚ እዩ ዝስምዖም። ሰብ ክቐትለካ መፂኡ ስእልካ ኣይትቕተልን ኢኻ። ክትከላኸል ንቡር እዩ፣ መብትእኻ እዩ ብሕጊ እውን። ተረዲኻኒ? እዞም ሰባት ከዓ ሃሪሮም ይመፁዎም፣ ነብሶም ከዓ ይከላኸሉ። እዚ እዩ ዘሎ እቲ ኩነታት። ስለዚ እዚ መንእሰይ እዚ ዋሕስ ህዝቢ፣ ዋሕስ ሃገር፣ መምህር ኩሉ መንእሰያት እዩ። ዋጋ እንዳኸፈለ ስለ ኤርትራ ደው ዝበለ፣ ባንዴራ ኣየውርድን፣ ህዝባዊ በዓላት ብሕጊ ከኽብር ኢሉ ናብ ዲፕሎማስን ናብ ሕጋዊ ዝኾነ መገድን ዝኸይድ ዘሎ ሃገራዊ ስምዒት ዘቐመጠ ጅግና ወደባት ኣብዚ እስራኤል ዘሎ መንእሰይ እዩ። ተወዲኣ። ናይ መወዳእታ ሕቶ ክሰምዓካ። ኦኬ፣ ብጣዕሚ መጀመርታ ይመስግነካ ነቲ ግዜ ሂብካ ትምልሶ ዘለኻ፣ ነዚ ኩሉ ዛረቦ ዘለኻ ሳሚ ሓወይ። ኣነ ክትብርትዕ ክትሕይል ኣብቲ ናትካ ቃልሲ ከም ዘለኻ ክትቅፅል እየ ይምነየካ፣ ተስፋ ገብር ንዓኻ ማለት ብፅቡቅ ትኸይድ። መጨረሽታ እስኻ ነቲኦም ሕጂ ኣብዚ ብሪጌድ ንሓመዱ ዘለዉ መንእሰያት ንባዕልኻ ተቃዋማይ፣ I don't know፣ ሕጂ ደጋፋይ ዲኻ ብምልኡ ወይ ሃገራዊኻ ጥራሕ ወይ ትቃወም ኣለኻ ስለ ዘይፈልጥ ነቲኦም ኣነ ሳሙኤል ሃይለ ኣርዓዶም ብግልፂ ከቐምጠልካ ኣነ ተቃዋማይ። ኦኬ፣ ኣነ ተቃዋማይ ኮይነ ከዓ ኣነ ክነግረካ፣ ኣነ ኣብታ ሃገር ለውጢ ክመፅእ ዝደሊ ሰብ እየ። ኣብታ ሃገር ፖለቲካዊ ለውጢ ክመፅእ እንተኮይኑ ግን ንሃገረይ ስለ ዝፀረፍኩ፣ ባንዴራ ዓደቦይ ቀይረ ሰማያዊ ባንዴራ ስለ ዝሓዝኩ ኣይኮነን ተቃዋማይ ዘብለኒ። ባንዴራ ዓደይ ሒዘ ኣብታ ሃገር ለውጢ ክመፅእ ኣለዎ፣ እሱራት እንተልዮም ይፈትሑ፣ ሽግራት ኣብ ሲና ድዮም ኣብ ሊብያ ድዮም ኣብ ኣዲስ ኣበባ ዘለዉ ኣሕዋትና ዝሓዝኑን ዝበኽዩን ዘለዉ ከመይ ገይረ ንብዓቶም ሕንስሰሎም፣ ከመይ ገይሮም ፍትሒ ረኽቡ፣ እዚ ናተይ ቃልሲ። ኦኬ፣ ኣይኮነን ግን እዚ ትማሊ ንኸዶ ዝነበርና ኣንፃር ሃገራውነት፣ ኣንፃር ህዝባዊ ስምዒት ዝቆፂ፣ ኤርትራዊ ስምዒት፣ ኤርትራዊ ሓይሊ ክሳድ ዘድንን ኣካይዳ ፖለቲካ ግን ኔቨር ኣይሰርሖን እየ። ኣነ ተቃዋማየ፣ ተቃዋማይ ክኸውን እንተኮይንካ ሓወይ ስለ ዝቆጥቀጥኩ፣ ነቲ ባንዴርኡ ስለ ዘለዓለ፣ ህዝባዊ በዓላቱ ከኽብር ስለ ዝሓሰበ ዝቕጥቀጥ መንእሰይ፣ ንዕኡ ዝከላኸል ኤርትራዊ ሃገራዊ ምልዓል መንእሰይ ይበሃል ናተይ ምንቅስቃስ። በቃ ንፁር። ስለምንታይ እቲ ኣነ ዝኸዶ ዘለኹ ሃገራዊ ስምዒት ኣብቲ ኣብ ኤርትራ ዘሎ ሽግር ከዓ ብስነ ስርዓት ኮፍ ኢልና ኣብ ባይታ ክፍታሕ ይኽእል ኢልና ስለ ንኣምን፣ ኣብ ዝሓፀረ ግዜ ኣብ ኣስመራ ኣቲና ምናልባት ምስ ኢሳያስ ደው ኢልና ክንዘራረብ ኣብ ጣውላ ተሪኢኹምና ዝኾነ ሰብ ክስንብድ ይኽእል እዩ። ከይስንብድ ንሕና ሃገራዊ ስምዒት ኣልዒልና ምስቶም ኣያታትና፣ ምስቶም ንሃገር ኣውሒሶም ደው ኢሎም ዘለዉ ደቀባት ኮፍ ኢልና ክንዘራረብ ኢና። ወይለኦም እቶም ዓሽዮም ኣንፃር ስምዒቶምን ኣንፃር ህላዊነቶምን ሕማቕ እንዳተሰምዖም ሕማቕ ዝገብሩ ዘለዉ ልዕሊ ኣሕዋቶም ክሓፍሩ እዮም። እንተ ንሕና ግን እቲ ንዓና ዘርብሓና ተረዲእናሲ ኣብ ዓዲ ሃሎ ተሃልዩ መራሒ ኤርትራ ኣብኡ ከይድና ክንዝረኽቦ ኢና። በቃ ስለምንታይ መስርሕ ፖለቲካ ከምኡ እዩ። ትማሊ ሻዕብያ ምስ መንግስቱ ሃይለማርያም ኣብ ሩስያ ከይዱ ኮፍ ኢሉ ተዘራሪቡ እዩ። ሶቭየት ጸዊዖሞ። ስለዚ ንሕና ኸኣ ኣገዳሲ እንተኾይኑ ኣብ ውሽጢ ኤርትራ ኣቲና ምስ ክቡር ፕረዚደንት ኢሳያስ ኣፈወርቂ ኮፍ ኢልና ክንዘራረብ ንኽእል። ጸገም የብሉን። ኤርትራ ኸኣ ኢሳያስ ጥራይ ኣይኮነን የዕንይዋ። ኣነ፣ ንስኻ፣ ወዲ ሓወቦይ፣ ወዲ ሓትነይ፣ ኩላህና፣ ናይ ኩላህና ውጽኢት እዩ ናብዚ ደረጃ እዚ ወዲቕዋ ዘሎ ኤርትራ። ስለዚ ንሕና እንተተዓሪና ክንዕረ ኢና። ኣብ ኤርትራ ዝኣስር ኢሳያስ ፖሊስ ኮይኑ ይኮነ ዝመጸና ዘሎ። ንሕና ኢና። ንሕና ኣሰርቲ፣ ንሕና ገፈፍቲ፣ ንሕና ኩሉ። ግን ሕጂ ከመይ ኢና ክንገብር ዘለና? ሓቀኛታት ንኹን፣ ቁኑዓት ንኹን። ኣነ ከምኡ እየ ዝብል። ስለምንታይ? ሓቀኛ ክትከውን ተዘይክኢልካ ክትስዕር ኣይትኽእልን ኢኻ። ቁኑዕ ክትከውን ተዘይክኢልካ ክትሰርሕ ኣይትኽእልን ኢኻ። ስለዚ ቅንዕና ኣጥፊኦም ስለ ዝኸዱ ስለ ዘለዉ እምበር፣ እታ ቅንዕና በቃ ንሕና ከመይ ጌርና ሽግርና ነጽብብ እምበር፣ ኣብ ኤርትራ ርኢኻ ኢኻ ክንደይ ድኻ እዩ ዘሎ፣ ክንደይ ሽግር እዩ ዘሎ። ሓደ መዓልቲ እዚ ኣብዚ ዘሎ ተቃዋማይ ተኣኪቡ ንኣብ ኤርትራ ዘሎ ሽጉር ከብጽሕ ወይ ንደቂ ስውኣት ክሕግዝ ርኢኻ ትፈልጥ? እዚ ኤርትራዊ ምልዓል መንእሰያት ግን ድሮ እኒሀለካ ብዙሕ ስራሕ ይሰርሕ ኣሎ። እንታይ ኢኻ ትርኢ ተልካኒ፣ በቃ ኣብ ውሽጢ ዓዲ ዘሎ ከመይ ጌርካ ነተን ኣዴታት፣ ነተን ኣዴታት ስውኣት ከመይ ጌርካ ትሕግዘን ብግልጺ፣ ከመይ ጌርካ ነቶም ኣብ እንዳ ማርያም ኮይኖም ዝልምኑ ዘለዉ ዜጋታት ኤርትራ ከመይ ጌርካ ዓዶም ትእትዎም፣ ገዛ ትህቦም፣ መካረዪ ድዮም ስኢኖም ተካርዮም፣ ፍርናሽ ድዮም ስኢኖም ፍርናሽ ትህቦም። ብርካ ኣነ ክልተ ፍርናሽ እንዳቀያየርኩ እየ፣ እንዳዘለልኩ እየ ዝሓድር። ሕጂ ኣነ ኣብ ኤርትራ ለውጢ የድሊ፣ ኢሳያስ ንሄለኩም ኣባዲምዋ። ከም ሕጂ ሓንቲ ዓባይ ሰበይቲ ኣላ፣ ማማ ኣበባ፣ ማማ ኣበባ ዝበሃላ ኣደ ሸውዓተ ስዉእ። ሕጂ ብሰንኪ ኢሳያስ እኳ እያ ንሄለኩም፣ ምስኪነይቲ ኣዴና ገለ ገለ ብሉ። ተረዲኻኒ? እንታይ ምስኪነይቲ ኣዴና ኢልካ ዘረባ? ኣደ ስዉእ ነዛ ሰበይቲ እዚኣ ኢሳያስ ድዩ ዝምልከቶ ነይሩ? ንሕና ምሽ ንገብር፣ ነዴና ምሽ ገዛ ንገብረላ፣ ገዛ ምሽ ንሰርሓላ፣ ምሽ ነዴና ኩሉ ነገር ንገብረላ። ሽዑ ነቲ መንግስቲ ዘይተዋጽኦ ክገብሮ ዝግብኦ ኸኣ ንሓቶ። ንሕና ከም መንእሰያት ከ? ንሕና ከም መንእሰያት ጽርግያ ክንሰርሕ ኢልና ኣብ ውሽጢ፣ ኣብ ደገ ዘለና ሰባት ሓሲብና ንፈልጥ? 1.7 ሚልዮን ኣብ ደገ ኣለና። ኤርትራዊ ጥራይ እዩ። ሓንቲ መዓልቲ ጽርግያ ክንሰርሕ ኢልና ሓሲብና ንፈልጥ? ንምንታይ ኢና ንወጽእ ዘለና ንስደት? ንፈልጥ ዲና? ኣነ ዝተረድኦ ሰብ ኣሎ ኢለ ይሓስብ። ስለምንታይ? ኣነ ካብ ኤርትራ ክወጽእ ከለኹ ኩላህና ማለት እዩ። ምሳይ ማለት ከሲ ጀነራሊ ኩላ ሰብ ትሓስባ ዝነበረት ከመይ ገይረ ስድራይ ይኣሊ፣ ከመይ ገይረ ሰብ ይኸውን ኢለ ወጸ። በቃ ውትድርና ስለ ዝጸላእና፣ ኣነ ከማይ ሰይድካ ውትድርና ጸሊኤ ትኺለ ወጸ። ኣየርብሓኒ እቲ ዝነበረ ተደጋጋሚ ሳንክሽን፣ ሳንክሽን ናይታ ሃገር ንዓይ ኣነ ክጻወር ኣይከኣልኩን። እቲ ዝጻወር ዘሎ ግን ተሪፉ ኣሎ። እቲ ክጻወር ዝኽእል ኣብ ውሽጢ ዓዲ ኣሎ። ኣነ ግን ክጻወር ኣይከኣልኩን። ሃገረይ ገዲፈ ጥንጢነ ወጺአ። ምስ ወጻኹ ኸኣ ነቲ ብምዕራባውያን ዝተገብረልና ሳንክሽን ረሲዐ ተገምጢለ ኣነ ነታ ሃገር ሳንክሽን ንክትረክብ ሰሪሕና። ስለዚ ብትኽክል ነቲ ፖለቲካ ኤርትራ ክርድኦ ኣይጸንሐን እቲ ኩሉ ሰብ። ስለዚ ሕጂ እውን ክንዕወት እንተኾይንና ኣብርሃም ሓወይ፣ ክንሰርሕ እንተኾይንና፣ ናይ ብሓቂ ሃገር ከነድሕን ዝደሊ ሰብ እንተሊ ብሓቂ መጀመርያ ባንዴራ ዓዲ ኣቡኡ የልዕል፣ ስውኣቱ የኽብር። ብድሕሪኡ እታ ሃገር ኣነ ኣምባሳደር ናታ እየ፣ ኣነ መራሒ ኤርትራ ኢሉ ርእሰ ተኣማንነት ከጥሪ ኣለዎ። ኣነስ መራሒ ሃገር እየ፣ በቃ ሓላፍነት ክስከም ክኽእል ኣለዎ ኩሉ ኤርትራዊ። ሽዑ እዩ እቲ ምርድዳእ ምዝርራብ ክመጽእ ዝኽእል። ኣይኮነን ሰማያዊ ባንዴራ ተተኸዲንካ ኣነ ከምዚ እየ፣ ኣነ ንሃገረይ እየ፣ ዳሕራይ ከ ደኣ ብኽልተ ድራጋኻ ከኣ ሃምበርገር ክትቅርጥም ትውዕል። ማንቲለ ደይ ዘሎ። ስለዚ ይኣክል። እዚ እቲ ኣነ ክብለካ ዝደሊ። በቃ፣ እታ ሕቶ ንሳያ እኮ ነይራ። መሊስካያ ባዕልኻ። ኣነ ክሓተካ ደልየ ነይረ፣ ከመይ ጌርና ክንቃወም ኣለና? እንታይ እቲ ቁኑዕ መገዲ? ኩላ መሊስካያ ኢኻ። Thank you። ብጣዕሚ የመስግነካ ሳሚ ሓወይ። ኣጆኻ በርትዕ። ከምኡ ድማ I think ኣቦ ኮይንካ ደጊምካ ስእሊ ገለ ሪኤ ነይረ ዝኾነ ኮንግራ ብለካ ፈቱ። Thank you። 12 ክበጽሕ እየ ዝደሊ ዘለኹ። ኩሉ ኤርትራዊ 12 ቆልዑ ክወልድ ክኽእል ኣለዎ እየ ዝብል። 16 እየ ዝደሊ ደሓን። ኣብርሃም ሓወይ፣ thank you ኣሕዋት፣ ኩላኹም ጊፍቲ ዝሃብኩምኒ ከመስግን ይደሊ። ሲ ኩሉ ግዜ ተዛሪቡ ምሳኻ ዝኾነ ሰብ መፍትሒ ከምጽእ ዘይክእል ተኾይኑ ግዜኻ እዩ ዘጥፍኣልካ። ስለዚ ኩሉ ግዜ ኣብ መፍትሒ እስከ ተቃዋማይ እየ ተይልካ እንታይ ኢኻ መፍትሒ ናትካ ኢልካ ቀምጠሉ ይበሉ። ናትካ ኣጀንዳ እንታይ እዩ? ናትካ መራሕ መን እዩ? ናትካ ሲ ናትካ ሊደር መን እዩ በሎ። ዝምልሰልካ ዝኾነ ደንበ ተቃዋሚ የለን። ወላ ሓደ ወላ ሓደ ምድረ ሰማይ ይተኣየ ትብለካ ኣሎ። ኣነ እዚ ናተይ ሊደር እዩ ዝብለካ የለን። ሊደር ዘይብሉ መሪሕነት ቃልሲ ከዓ እንታይ እዩ? ፓኽ እዩ፣ ጓሓፍ። ርኢኻ ኣለኻ? ጓሓፍ ጓሓፍ ወላ ሓንቲ ከምፅእ ኣይክእል። ስለዚ ሃገር ከድሕን ዝደሊ ሰብ ተኮይኑ መን እዩ ናትካ ሊደር በሎ። ናትካ ሕጊ ህንፃ እንታይ እዩ? ናትካ ዕላማ ናትካ ኦብሳይት እንታይ እዩ? ንገሮ፣ ክነግረካ ክእል ኣሎ። ስለዚ ከምኡ ዘይብሉ ተቃዋማይ ወላ ሓንቲ ትርጉም የብሉ። ስለዚ እዚኦም ኣብዚ ዘለዉ መሕለፊ ግዜ እዮም፣ ድሕር ግዜ ክርስዑ እዮም። ንሕና ከዓ ሃገርና ክንኣቱ ኢና። ምስቲ ኣብ ሃገር ዘሎ መንግስቲ ከዓ ኮፍ ኢልና ክንዘራረብ ኢና። ብሩክ መዓልቲ። ኣሜን ኣሜን። ንኩላትና ሰሰና እዩ ሳሙኤል ሓወይ። ሰላም ሰላም ንስድራኻ ስድራ ኩሎም ብሩክ መዓልቲ። Thank you ንዓኻ እውን። ክነቅሕ ኣለዎ። በቃ ኣነ ኢደይ ክስሕብ ኣለኒ ካብዚ ጉዳያት ክብል ኣለዎ። በቃ ኣነ ክእሰር የደልኒ እየ፣ ፀገማት ክኣቱ የደልኒ እየ፣ ህይወተይ ክመርሕ ዝደሊ ኢሉ ባዕልቱ መንእሰይ ክሓስብ ክእል ኣለዎ። ቃለስ ተደሊኻ ውረድ፣ በቃ ውረድ፣ ኪድ ኣብኡ ተቃለስ። ሰብኣይ ተኮይንካ ኣብኡ ሄድካ ተቃለስ። ነዚኦም ኣብ ዘለዉ ሰባት ግደፎም። Leave them alone። ኣበይ ነርካ 5 6 ዓመት ክንደይ ጌርኩም ኣለኹም ኣብ ስደት? ኣብኡ እንታይ መፂኹም ዘይተባኣስኩም? ስለምንታይ ምፅ ኢልኩም ዘይተባኣስኩም ምስ ህግደፍ? መፂኹም ኣብዚ ምስ ኣተኹም ኣብ ስደት ስለምንታይ ዘይተባኣስኩም? ሕጂ ብሚድያ ገስኪሶሞ ውልቀ ሰባት ተኣኪቦም ሜላ ገይሮም መረብ ገይሮም ንሕና ከምዚ ኢልና ክንራሰኑ ኢና ነቲ ህዝቢ ኢሎም ንዓኹም ሕጂ በቃ ከምታ ሽሮ ፎቕ ፎቕ ትብል ከምኡ ፎቕ ፎቕ ትብሉ ኣለኹም። ንሰባት ከይድኩም ትርብሹ ኣለኹም፣ ባዕልኹም ትእሰሩ ትጠፍኡ ኣለኹም፣ ባዕልኹም ኣብ ፀገም ትኣትዉ ኣለኹም። ብሰብ ተበገሰ ሰብ ኩሉ ሻዕ ሕማቅ እዩ ዝሓስብ። ካብ ርእሲ ሰብ ዝመፅእ ኩሉ ናይ ሸይጣን ስራሕ እዩ። ተረዲኩም? ብፍላይ ብገንዘብ ትሓስብ ተኮይንካ፣ ገንዘብ ትደሊ ተኮይንካ እቲ ሕማቅ መገዲ ኢኻ ትመርፆ።